ኤፌሶን ምዕራፍ 3 ስለዚህ አቱም ህዛብ አነ ጳውሎስ ናይ ኢየሱስ ክርስቶስ እስር ዝኾንኩ ምእንተኻትኩም ይለየ ብርግጽ ብዛዕባቲ እግዚአብሔር ንጠምኹም ዝሃበኒ ናይ ኣገልግሎት ጸጋ ሰሚዕኹም ኣለኹም ከምቲ ኣቐዲመ ብሓጺሩ ጽሒፈልኩም ዝነበርኩ እግዚአብሔር ነቲ ምስጢር ብራእይ ኣፍለጠኒ ነቲ ጸሓፍክዎ እንትተንብቡ ብዛዕባ ምስጢር ክርስቶስ ዘለኒ ፍልጠት ክተስተውዕልዎ ትኽእሉ ኢኹም እዙ ከምቲ ሕዚ ነቶም ቅዱሳን ሐዋርያቱን ነቢያቱን ብመንፈስ ቅዱስ ተገለጸሎም ነቶም ቀዳሞት ትውልዲ ኣይተገለጸሎምን እዚ ምስጢር እዙ ኸዓ ኣሕዛብ ብወንጌል ምስ እስራኤል ሓቢሮም ወረስቲ ናይ ሓደ ሰብነት ኣካል ብኢየሱስ ክርስቶስ ከዓ መኻፍልቲ ተስፋ ከም ዝኾኑ እዩ ኣነ ኸዓ በቲ ኣሰራርሓ ኃይሉ ዝተዓደለኒ ውህብ ተጸጋ እግዚኣብሔር ናይዚ ወንጌል እዙ ኣገልጋሊ ኾንኩ ካብ ኵሎም ቅዱሳን ዝነኣስኩ ንዓይ ነቲ ዘይምርመር ሃብቲ ክርስቶስ ንሕዛብ ክሰብኽ እዚ ጸጋ እዙ ተውሃበኒ እቲ ካብ ዘለዓለም ኣብቲ ንዅሉ ዝፈጠረ እግዚኣብሔር ተሰዊሩ ዝነበረ ናይዚ ምስጢር እዙ ኣገልግሎት ከመይ ምዃኑ ንዅሉ ሰብ ምእንቲ ከብረሃሎም ተውሃበኒ እዙ ኸዓ ከምቲ እግዚኣብሔር ብኢየሱስ ክርስቶስ ጐይታና ገይሩ ዝፈጸሞ ዘለዓለማዊ ምኽሩ ነቲ ብዙሕ ዝዓይነቱ ጥበብ እግዚኣብሔር ብቤተ ክርስቲያን ገይሩ ነቶም ኣብ ሰማያት ዘለዉ ኣሕልቑን ንሥልጣናትን ምእንቲ ከፍልጦም ኢሉ እዩ ንሕና ኸዓ ብእኡ ማለት ብክርስቶስ ብምእማን ብትብዓትን ብእምነትን ምእንቲ ናብ እግዚኣብሔር ምቕራብ ክንክእል እዩ ስለዚ በቲ ምእንተኻትኩም ዝበጽሐኒ መከራ ክብርኹም ስለ ዝኾነ ብመከራይ ተስፋ ከይትቈርጹ እልምነኩም ኣለኹም ምእንተዚ እውን ኣብ ሰማይን ኣብ ምድርን ዘሎ ኵሎም ዝጽውዕሉ ኣብ ቅድሚ እግዚኣብሔር እምብርከኽ ኣለኹ ከምቲ ብዝሒ ክብሩ ብመንፈስ ቅዱስ ንውሽጣዊ ሰብነትኩም ብኃይሊ ምእንቲ ከበርትዐኩም እጽለ ኣለኹ ክርስቶስ ኣብ ልብኹም ብእምነት ምእንቲ ኸሓድር ኣብ ፍቕሪ ስሩ ክትሰዱን ክትምስረቱን ምስ ኵሎም ቅዱሳን ኮንኩም እውን እቲ ናይ ክርስቶስ ፍቕሪ ምግፋሑን ምንዋሑን ምዕማቑን ቁመቱን ክንደይ ዝኣክል ምዃኑ ምስትውዓል ምእንቲ ኽትክእሉ ነታ ልዕሊ ፍልጠት ዝኾነት ፍቕሪ ክርስቶስ ድማ ክትፈልጥዋ ክሳዕ ኵሉ ምልኣት እግዚኣብሔር ከዓ ምእንቲ ኽትመልኡ እጽለ ኣለኹም ሕዚ እውን በቲ ኣብ ውሽጥና ዝሠርሕ ኃይሊ ገይሩ ካብቲ ንሕና እንልምኖን እንሓስቦን ኵሉ እምብዛብ ዚሑ ኽገብር ዝከኣሎ እግዚኣብሔር ካብ ዘለዓለም ንዘለዓለም ንዅሉ ትውልድታት ብቤተ ክርስቲያንን ብኢየሱስ ክርስቶስን ክብሪ ይኹኖ ኣሜን።